راديو إيرنا عزوز سلامتنا تقبلوا أبستفلالي كورنعات علم كوينكم نمدبات راديو إيرنا التكتاتلو زخبركم سمعتنا نايلو مسولوس 23 حملة كلتشحن 19 فنوى راديو إيرنا كموترو بزينا يجمر فلما أرستاتو بسم سينودوس تزرقح زي منفساو مجلتي زحزنيو منبر ببسنا هقر سبكتات مينستر فاينانس مرحو لعلويلوغ فرنسا ناب إثيوبيا بتيحو أب سوماليا بستفنجر بومب 10 سبات مويتهم. هذه إذاعة إيرنا. هنا إذاعة إيرنا الدولية. علة أوزينا بسم سينودوس تزرقح زي منفساو مجلتي أوش هاجرن وطعن زنبرو أرثوذكساوين أمنتي زحزنا قدام مخانو منبر ببسنا أهجر سبكتات سمين أمريكا أوروبان مأكلاي مبرقن قليتو منبر ببسنا أهجر سبكتات بزعبات عربية كريستيان قعزو سينودوس بزولار استي ب19 حملة أبزرقح مجلتي حقاوي سالساي باتريارك قدوس أبو أنطونيوس لومرو صباحنا بهوارياوي منبرومي من لسونا بلا حزب إرترا بهررتان صولتن ناتتصبيه من كله እቲ ፖለቲከኛታት ተጎቲቱ ዝኸይድ ጉባኤ ጳጳሳት ዘስደምም ዘይሓላፍነታው መግለጽ ምውጽኡ መምዘኒ ሕግ አልቦ ጉዕዙ ዘነጽርን ዳግማይነት ጸሊም ታሪኹ ዝድርዐን ገበኒሎ ቀኖናዊ መንበረ ጵጵስና አህጉረ ስብከታት መግለጺኡ ሕግ ዝተሰርዐ ንመፍረስ ሕጊ ዝብል ሐዋርያዊ ዕላማ በመሓዝ ነዚ ፖለቲከኛታት ተሃንዲሱ ብስም ሲኖዶስ ዝወፀ ዓቃቤ መንበር መሪጽናሎና ሓምሻይ ፓትርያርኩን ክንሸይሚና ዝበሃል ዘሎ መንፈሳዊ ስምረት ይኹን ሕጋዊ መሰረት ዘይብሉ ናይ ዕንወት ውሳኔ ከም ቀደሙ አትሪሩ ከም ዝቃወም አፍሊጡ ኣብ 2007 ዓመተ ምህረት ፈረንጂ ፖለቲከኛታትን ልብሲ ክህነት ዝለበሱ ተሓባበርቱን ንመንፈሳዊ ሕጊ ተዋህዶ ቤተክርስትያን ረጊጾም ንልብሲ ቅዱስ አቡነ አንጦኒዮስ ቀንጢጦም ንአቡን ዲዮስቆሮስ ራብዓይ ፓትርያርክ ትኮኑ መሪጽናኩም ኢሎም ናይ ዓመት ሽመት ከም ዝሃብዎም ዝተሓሳሰበ እቲ አህጉረ ስብከታት አምላኽ ተግባርቶም ሃንደስቲ ስለ ዝፈልጥ እቶም ብዘይ ሕጊ ራብዓይ ፓትርያርክ ተባሂሎም ዝተሾሙ አቡነ ዲዮስቆሮስ ቁም ነገር ከይገበሩ ብዘገርም መንገዲ አካላውን አእምራውን ስንክልና አጋጢሞም ቅድሚ 4 ዓመት ካብ ዝዓለም ብሞት ምሕላፎም አዘኻኺሩ በሰንክቲ ዘይሕጋዊ ሽመት አቡነ ዲዮስቆሮስ ድማ ኦርቶዶክስ ተዋህዶ ቤተክርስትያን ኤርትራ ካብ መንበረ ማሪቆስ እስክንድርያ ካብ ሕብረት ኦሪየንታልን ማሕበር አብያተ ክርስቲያን ዓለምን ተፈልያ ኣብ ተነጽሎት ነብር ከም ዘላ አገንዚቡ ሕጁን ኣብ ክንዲ ብፍቅርን ምኽርን ናብ ዕርቂ ምእታው ብህልኽን ዓመፅን ሓሙሻይ ፓትርያርክን ሸይሚናል ከሙግያይ ልቦናን ምስትውዓልን ዝጎደሎ ዘይመንፈሳዊ ውሳኔ ምዃኑ ኩሉ ክርድኦ ተላብዮም እቲ ኣዝዩ ዘሕዝን ድማ ነዚ ናይ ዕንወት ጉዕዞ ዓገብ ንዝበሉ ምእመናን ይኹኑ ዲያቆናት ካህናት ይኹኑ ገዳማውያን መነኮሳት ማእሰርቲ ዘለፋን ውግዘትን ይበጽሖም ምህላው ብምጥቃስ ኣብ ዝቐረበ እዋን እኳ 5 ቦታት መነኮሳት ደብረ ቢዘን ነቲ ዝግበር ዘሎ ጌጋሪኦም ዓገብ ስለ ዝበሉ ከም ቅዱስ አቡነ አንጦኒዮስ አማሒር ተኣሲሮም ኣሎ መንበረ ጵጵስና አህጉረ ስብከታት ሰሜን አሜሪካ አውሮፓን ማእከላይ ምብራቅና መወዳእታ ኦርቶዶክሳውያን ውሉደ ክህነትን ምእመናን ህዝቢ ኤርትራን ብሓፈሻ ነዚ ፖለቲከኛታት ተሃንዲሱ ዝመጸና ዘሎ ናይ ዕንወትን ናይ ቀበፀ ተስፋን ገበን ካብ ንሰብሲ ንኣምላኽ ምእዛዝዩ ዝግባእ ዝብል ሕድሪ ሐዋርያት ተኸቲልና ፍርሕን ምፍላይን አወጊድና ኣሰር ክርስቶስን ቡራኬ ቅዱስ አቡነ አንጦኒዮስን ክንስዕብ መንፈሳዊ መልእኽትና ናብ ኩሉ ኣማነ ተዋህዶ ነመሓላልፍ ኢሉ ብፁዕ ቅዱስ ፓትርያርክ አቡነ አንጦኒዮስ ብዛዕባ እዚ ብስም ሲኖዶስ ብ17 ሓምለ ዝተመሓላለፈ መግለፂ አመልኪቶም ብድምፂ ዘመሓላለፎ መልእኽቲ ኣብ መረብ ሓበሬታ ተዋህዶ.org ተዘርጊሕሎ ስዒቡ ሙሉእ ትሕዝትኡ ነስማዓኩም ፕሮፌሰርኩም አላደተረኩም ብሎ መን ከያዚዙ ሃይማኖት ዘሕድም ታዋይ ደፋሪ ሃይማኖት ከማዕረግ ደልሲ እንታይ ሊቅነት እዩ ፈጣሪ ባሉ አዚዝ ኸይዱ ሃይማኖት አቅሪም እንዲዩ ሃይማኖት ቀዳማይ ነው ኦርቶዶክስ ቀዳማይ ንዑ ዝቅድም መጽሐፍ አይረኸና ሕጂ ቢዛ አግዜና መናፍቃን ተሐድሶ ታየም ታወቴም ሰብ ከማና እየም ፍጡራን ከማና እየም እቶም ቀዳምቱስ ትእዛዝ ናይ ፈጣሪኦም ድሃን ትእዛዝ ናይ ፈጣሪኦም ቅድስና ካብ ፈጣሪኦም ተቐበሉ ሰባት እዮም ነዚ ጉዳይ ዘጸናኑ ሕጂ ረሳቶም ብምንታይ እዮም ተቐባልነት የብለው በቤተ ክርስቲያንና በህዝብና በቤተ ጊዜ በጽሕና ዘለና
انتهي التصحف حسب أنا مسيح كتير مسأت المقرابو حسب أنا مسيح جبالو كقدموا يومها ساعتهم تنتهي كريستوس عبد الله تولهم ما يتأمنهم كريستوس عبد الله تولهم ما يتأمنهم زبيل صحف هذا زبيل هذا زبيل قرب كتلا أي من قسنا من قسم كتلا أي بلادو أجي تحت تلبيس نايم مسأت قرب نحن أبو قدنا قرار بالله أبو السخانة وناقص قرب بالله تمسأت جين فتأري دايت فلتون فطور يفلتون ملاك يفلتون ودا أدم يفلتون وعلو فتأري ترى إلتا ساعات فلتا قيتانا فتأرنا ترى كان أبز حجيز لنا يجين أنا فتي محير كالبخوة أبانتني اسم منافق كينا أبانتني أسكار أمريكا كنزوان أتوم زحلونا بوليس دياقونا ثيرهم سل حيماناتهم سل بيت كريستيانهم زبان أو زقيو قرأني رب ديار ربنا أخوض لهم قل أي جبلك أجدي لكم نزس رحقي نعيش رحقي السوداني قرباي أنا كأورثودكسيس أو كلا حيمانات كيدو يلوم تراي كاب حدا كساو شديست جوانا لك كابات رارك وريتكا ترى فلاسفان كات نبري ديل ازي حجي زعلل وزلو نعود رايدي تسودا ندهر مردي رهيبو هتي شديشت جوانا انتاي اتسو حسوتي لكم الرهو بتاتنا مسؤوليهم حقين حساون دهادر يفكوس أنا أبزخ أبزمت عمتين شماتورن كره وي فلاسي وي كاهن وي مؤمن وي ليك كم تجي كان هذا لنا يرهقكم حسدكم مهانو تقليد الله أو خلوهون حسدي مرزي تفكر أيقونن أجد تجي نصحيح رداءكم ذلهم هي ودستكو منافقين هي ودستو بارستكو منافقين باستكو منافقين مالت ناي شيطان سراحي أبسانا وجه إمبري كاب هاي مالت كاسي كيجي كا مسقوق كويني نعيد اسمعني هو يكونن ناي مالت كلها أماني كسروا لي الجبا ودستو بارستو تقولون نجارات حدايد بدفي بالمال أدلاي انت أبي بزح كذي بزح ساعات كي بزح حوارح كي بتكستان ديك أنت الله استو توالي استو توالي كمزي إنها أبي نابي أركا مطلب الأدلاي بتكستان كأركا أنت الله حداك يمبا إذا تقدر يمكا الإله بالكا نسب منافق يستو ببزي يستو مبهر أفضلنا يجي حوات كتستوعب بيزبا كتتنقل بيزبا كأوفة البس بيزبا هاي ما ناس من إذا تعراريه تقدم إذا تتخلصي من انتواي بروفيسوركم ولا دكتوركم الشيطان صراحة يبري نحن هاي ما ناس كريستيان وتحواريا تعزيزهم كقويتنا فترينا جسد زوج أم وسيح جمسيهم كما نحو الدك أدانسي كما عراريو حسوتين دياتهم حسونتهم من تايفلت بسمعوا على بسمعوا نمثالي خمزي كان شرودي كان شرودي مشيت سلام أكيبو من سب لديتات نبتات الزارو سمع ذيك يجي حقنا تتلو برهان نعيفن كما يفن مؤمنون كما خطمون ذيكم لقيت أني أتداوينه ببرهان نسمعه كل من يشلو هذا ببرهان تعرف سوزا كل مقاريط اللي برهان كفو زقبر برهان يديلني برهان يفتني سلام يا مزيته أين هناني ما أبي زيتنا حنا ذلوا أبي افتراء رأي كنا من أو كله أو إثيوبيا من ذل عليه الله ينام سمع بإذن موني أنا يقدر حنا زماتكم يوزنكم بيتحدوا كأني هاريات نقري ينزلوا هاريا خالي الشيء باباسي عدنا ذلوا
ከምዚ ምጥንቃቅ ምዝራዊ ከዓ ግዴታ እዩ ማዕርግ ቤተክርስቲያን ሒዘ ሱቅ ክብል ኣይግባአንን እንታይ ደኣ ዝበሰለኒ ክትቅበልዎ ከዓ ተስፋ ገብር ኣቦታትና ዘይፅንሕና ኣቦታትና እንታይ ኣፅኒሖም ካብ ኦርቶዶክስ ቤተክርስቲያን ካቶሊክ ተፈልዮም ካብ ኦርቶዶክስ ከሊሻ ተፈልዮም ምስልምና ተፈልዮም እዚ ዝፀንሐ እዩ ሕጂ ዘይተባሃለ ሕጂ እቲ ፅሑፍ ዝብሎ ሓሳብ ውስቲ ረኺብና ንሕና ኣብኡ በፂሕና ኣለና ሞኒ የሕዋት ከምኡ ዘይኮንኩምሲ ተጠንቀቑ ኣስተውዕልሉ ካልኣይ ነገር ከዓ ተቐንድነተይ ድማኒ ኣነ ጳጳሴ ንሓው ንሓፍቲ ክዛረብ ብውአይ ስለ ዝኾነ ዳኣይ ዝዛረብ ዘለኹ እምበር ብፅቡቕ ዳኣ እምበር ብሕጊ ዳኣ እምበር ብካልኣይ ዝፈልጠልኩ ነገራት የብለይን ኣብ ዓድና ዘሎ ግን ተሎ ብናይ ርእሰይ ኣልዒለ እየ ዝዛረብ ዘለኹ ብናይ ርእሰይ ኣልዒለ መናፍቅ ኮይኑ ኢሎም ኣብዚ ኩን ዋላ ደገ ኩን ኣልዕል ኣቢሎም ሓሶት ሕጂ ዳኣ ዘይመፁ ሕጂ ዝመፅእ ሰብ ኣይረኸብኩም ዝረትዓኒ ይረኸብኩም ሓሶትኩም ምዃኑ ኣነ ኣምን ኣነ ከዓ ምዕባየ ኣብ ገዳም እንዳወንድርያስ ወዲ 5 ዓመት ከይዴታ ዕድመይ ብምሉኡ ኣብኣ ሕጂ ግን ኣብዚኣ ብጵጵስና ተመሪፀ እዚኣ 10 ዓመት ኮይኑ ኣለኹ እምበር ካብታ ገዳም ወፂኤ ይፈልጥኒ ብዙሓት ኣበው ዝነበርዎ ገዳም ብዙሓት ሊቃውንቲ ዝነበርዎ ገዳም እሳቶም ዘዘንትብዎ እሳቶም ዝዛረብዎ ኣብ ኢመሮይ ሓዲሩ ከወፅእ ኣይኽእልኒ ካልእ ዝረኣኽዎ ካልእ ዝሰማዕኽዎ ይብሉ እንታይ ደኣ ናይ ፀላኢ ሰው ኢሎም ኣልዒሎም ምቕላሚ ዝኾነ ኮይኑ እግዚኣብሔር ካብቲ መከራ ኣውፂኡኒ ኣብቲ ዝነበርክዎ ናይ ቤተ ክርስቲያን ላዕለዋይ ማዕርግ ሒዘ ቤተ ክርስቲያን ሕጊ ኣለዋ ገዳማት ኣለዉ መምህራን ኣቦታት ኣለዉ ሊቃውንቲ ኣለዉ ተኸሲሰ ቀሪበሲ ኣይተረታእኹን መንግስቲ ከዓኒ ከኣስረኒ ወታደር ሰዲዱ ከዓኒ ገበነኛ ከምዃነይ ኣብ ከፊተኛ ኣብ ፍርዲ ሚኒስቴር ኣቕሪቡ ተረቲዐ ገበናልኒ ኣይኮነን ዝኣሰረኒ ሲኖዶስ ሕጊ ቤተ ክርስቲያን ኣፍሪሱ ሲኖዶስ ውግዘት ሓሊፉ ስለ ዝብል ነዚ ከይዛረብ ዝሕጂ ዝነግረኩም ዘለኹ ንዓኻትኩም ዘይኮነ ንኩሉ እየ ንነግር ነዚኣ ከይነግር ሃቢእኒ ነይሩ መንግስቲ ሓንቲ ገበን የብለይ ንመንግስቲ የብድልኩ ንህዝበይ የብድልኩ ንሕጊ ቤተ ክርስቲያን የብድልኩ ሕጂ እውን ሕጊ ቤተ ክርስቲያን ኣምላኸይ ከምታ ዝብላ ንዓኸ ያቋረፅኩ ኣብ መሬት ዘጓዓኒ ታሞት ሃበኒ እየ ዝብልና ኣምላኽ እምበር ክጥዕመኒ ክሕሸኒ ኢለ ዝዛረቡ ነገራት የብለይን ዝኾነ ኮይኑ እቲ ኦርቶዶክስ ቤተ ክርስቲያንና ፅቡቕ የሎን ብዘይ ሕጊ እዩ ዘሎ ንዓይ ከሲሶም ረቲዖም ገበነኛ ክገብሩኒ ግብኦም እዩ ኣውሪድና ካኽብሉ ግን ኣይ ስልጣኖም እዩ ኣነ ብልዕሊኦም እየ እምበር ብትሕቲኦም ኣይኮንኩም ብማዕርግ ኣነ ሸምክዎም እምበር ሳቶም ኣይሸሙነን እንታይ ደኣ ገበን እንድሕርልኒ ክኸሱን እዩ ዝግባእ ከሲሶም ክረትዑኒ ገበነኛ ኸውን እሞ ብድሕሪኡ ህዝቢ ዝደለዮ እቶም ሊቃውንቲ ዝደለዮ ሸይሞም ኣብቲ ወንበር ኣነ ተቐመጥክዎ ኣብኡ ከቐምጥዎ ኣነ ከዓ ከልግሰሉ እዩ ዝግባእ ቤተ ክርስቲያንና ኦርቶዶክሲ ባዶ እዩ ዘሎ ጥራይ ኣሎ ኤጲስቆጶስ ጳጳሳት ኣይኮነን ዝመርሕዎ ርእሰ ሊቀ ጳጳሳት ምስ ሲኖዶስ እዩ ዝመርሕ ሲኖዶስ በይኑ ዝመርሖ ነገራት የለን ኣብዚ ኢና በፂሕና እያ ዘለና ዝኾነ ኮይኑ እዚ ኸ ፈለስቲ ጥራይ ኣይኮኑን ፈለስቲ ተኣዚዞም ነቲ ትእዛዞም ዘይሓቂ ዘይተቃወምዎ እቶም እቲ ዘውገዘ ዲቁና ቅስና ካይትህቡ ስኻትኩም ከዓ ጠጠልኩም ትረሃቡ ተባሂሎም ተኣዚዞም ሰምዕ እዚ ትእዛዝ ግን ተቐባልነት ክገብርሉ ኣይተገበአን ክእሰሩ ተገበኦም ከምዝናተይ ክእሰሩ ተገበኦም ግን ቤተ ክርስቲያንና የሕዋት ሃስኻትኩም ትፈልጡ
أبوتاتنا زحلفوا وحده ጳጳስና ኢትዮጵያ ተመርሒ ቤተክርስቲያን ናዝኸይድ ነይሩ ነዚ ዘቃልሉና ግን ኣቦና ሲነዳ ናይ ግብፅ ፓትርያርክ ኤርትራውያን ምእንተ ሃገሮም ምእንተ ዓዶም ወደም ጋሎም የተሰውእሉ ስለዝኾነ ናፃ ጵጵስና ናፃ ሊቀ ጵጵስና ግብኦም ኢሎም ብዘይድኻም ብሓቅነት ነብሶም ሓር ብሓቅነት ሂቦምና ንሕና ኸ ተቐቢልና ብህዝቢ ተመሪፅና ካብኦም ተባሪኽና መፂና ነቦና ኣቡነ ፊልጶስ ሽማግሌ ስለዝኾኑ ምንም እኳ ኢትዮጵያ ናይ ገዳማት ጳጳስ ኢሎም ተሸምዎም ንሕና ከዓ ናይ ኤርትራ ጳጳስ ንብሎም ኢልና ኣፅኒሕና ብሕጊ ከዓ እቶም ተሸምና 5 እሶም እዮም ሽማግሌ እሶም እዮም ዓብዪ ኣይንቕድሞም ኢና ኣይንወዳደሩን ኢና ምስኦም ኣይንቐርብን ኢና ፓትርያርክ ተሸይሞም 5 ዓመት ኣቕምጦም ሓሊፎም እቲ ምሕላፍ ከዓ ናይ ሕጊ ኩሉ ዓለም እዩ ዝሞተ ምትካእ ስለ ዘሎ ነቦና ኣቡነ ያዕቆብ ብዕድመ እኳ ከማና እንትኾኑ ኣብ ጥቓና እንትኾኑ ወይ ልዕልና እንትኾኑ ተመክሮ ኣለዎም ምስ ኣቦና ኣትናቴዎስ ናይ ኢትዮጵያ ጳጳስ መምህር ግድማፄ እንዳተባህሉ ናይ ፃዕዳ እምባ ኣብነት ነበሩ ምስኦም ሰሪሖም ናይ ጵጵስና ካይዳ ፈልጡ ሓደ ካልኣይ ንኣቡነ ሚካኤል ተባህሉ ናይ ኢትዮጵያ ጳጳስ ምስኦም ሰሪሖም እዮም ተመክሮ ኣለዎም ንሕና ሓመሽተና ተመክሮ ይብልና ናብ ገዳም ነበርና ጥራይና ስለዚ ንዓና ትምህርቲ ዝኾኑና እዚኦም እዮም ንዓና ከሪእና ትኽእሉ እዚኦም እዮም ኢልና ብስምምዕነት ካልኣይ ፓትርያርክ ሸምና እግዚአብሔር ከዓ ፀዊዕዎም እቲ ንሕና ዝበልናዮ ኣምላኽ ኣይተቐበሎም ሰብ ይውጥን ሰብ ይጅምር ፈጻሚ ኣምላኽ እዩ ፈጻሚ ሰብ ኣይኮነን ጀማሪ ሰብ ወዲ ኣዳም ጀመርቲ ዳይና እምበር ፈጸምቲ ይኮነን ዝፍፅም ኣምላኽ እዩ ዝፍፅም ፈጣሪና ክርስቶስ እዩ ዝፍፅም ኣይተቐበሎም እንትናኽና ብ7 ወርሒ 8 ወርሒ ዓሪፎም ከይዶም ሳልሳይ ፓትርያርክ ኣይንበላለጥኒና ኩላና ማዕረይና ኣብቲ ምርጫ ኣቲና ኩላና እግዚኣብሔር ሰብ ዝደልዮ እግዚኣብሔር ዝፈፅሞ ከዓ ዝኸውን ኮይኑ ናባይ ኮይኑ እግዚኣብሔር ፈቒድዎ ኣነ ከዓ ጸሎት ሕያወት ጸሎት ኣመንቲ ይብፅሓሊ ኢለ ከዓ ተቐቢለ ኣቦና ኣቡነ ሲኖዳ ኣብዚ መፂኦም ሜሮን ኣውፂኦም 7 መዓልቲ እንዳሰ ጆርጂስ ድስቲ እንዳኾሱ ነቲ ዝውሰኽ እንዳበረኹ ኣነ ከዓ ተኸታሊ ስለ ዝኾንኩ ናይ ኤርትራ ነቲ ድስቲ እንዳኾስኩ ነቲ ዝውሰኽ እንዳባረኽኩ ሜሮን ዝበሃል ሜሮን ከእንታይ ተግባሩ ንወዲ 40 ንጓል 80 ንሓድሽ ቤተ ክርስቲያን መቕብኢ ካብ ኤጲስቆጶስ ጀሚሩ ክሳብ ፓትርያርክ ዘሎ ከዓ መቕብኢ ኣብ ዓድና ቅብኣ ቅዱስ ኣይነበረ እምበር ሜሮን ኣይነበረን ቦቦና ሲነዳ ግን ሜሮን ወፅኡ በቲ ዘውፃእናይ ጳጳሳት ምስቶም ብጨተይ ቀቢእና ከዓ ስኻ ኤጲስቆጶስ ስኻ ጳጳስ ኢልና ከዓ 6 ኣብዚ በፂሑ ዝኾነ ኮይኑ እዚ ዘለናዮ ኣነን ኣምላኸ የመስግን ውግዘት ቃል እግዚአብሔር እዩ ናይ ፍጡር ኣይኮነን እቶም ብጨትና ግን ኣይተዓገሱሉ ስቑኢሎም 14 ዓመት ዲቁና ህቡ ቁስና ህቡ ጽላት ይባረኹ ፓትርያርክ ይሾሙ ካብ ሕጊ ዝወፀ ኣበይ እዩ ኣብ ኤርትራ ኣብ ኦርቶዶክስ ተዋህዶ ቤተ ክርስቲያን ይግበር እዚ ኣብ ካልእ ዓለም ኣይግበርኒ እቲ ሕጊ ቤተ ክርስቲያን ኣብ ሙሉእ ኣማኒ ኣብ ሙሉእ ኦርቶዶክስ ብኡ ይምርሑ ኣባና ግን ንሕና ከጀመርናዮ ንሕና እቶም መጀመርያ ተዋህበና ካይሓለፍና የገልግልዎ ኣለዉ ቤተ ክርስቲያን እቲ ናይ ግልጋሎም ከዓ ናታቶም ፍልጠት ጥራይ ኣይኮነን ናታቶም ፍልጠት ጥራይ ኣይኮነን የተሓወሱ ሰበስልጣን መንግስቲ ኸውን
زغل خير حق بيت كريستياننا مش منقستنا عيد ما يكونن 27 عامات يكونن حق بيت كريستياننا 35 عامات من جميل كسال حج له كسال مصاد كارلو أنا مسوجته أنت فرسنايو طبعا نقول أنا أذكره بتفكر كم صار أنا أعمل له ما معنى كنتايم يتحققوا تواتيهم توصلوا سميتين عصر شو مانتين قدسنا ذلوا ليكنا ذلوا كم جاء في الملك ترخبوا سرحوا وصلوا ذخنا كتأفق أي خيلني يتكاد أن بذلي ناتي إمنا ذلني أنا تبلكوا ساعتهم تبلوا ذخنا بين الحوات ناب لا خمس جنوس خاتكم كتريني خبر حق مزحات ونز مزاخم مسكنك أثم قدامات ذلوا وزحات علو أثم أبوتات كهنات وزحات علو أثم لقاوت وزحات علو أرثوذكساويان أمنت لقاوتي نز قداي زحنت غمي أنتي أبزع أنا خمت كله يمتعي مخن عادي خازو بيسكاخلو أي كالون ذي يخلون بعلاتهم فلتو أنا تفلتو نقري لين أبتنا يمج الرشتا أبزل اسمت أخو كلهم تنباباسات ماتيهم ليزبقهم براجة كتبوا له مني حرايت بو تتعيشهم إلى تحبسي إسقاطكم نتيب صحتكم ما قال لكم أتوهم بالكوفي أبيلكم ليزبقها براجة بتلكم لي دلوني أخو حراي أي تقبلوني قالت ألتي نسكدوا أخي له بكا صاحبي إلى أي تراغبنان مزيوم نايلي بيت وعال انقاط حكا يقولون دايتم كذا وعال انقاط حكا يقولون كل يوم كتاجي له فمزينا ذلنا مو ورفات حواتي كتير ولدنا تأخذ المسجد إرنا هنا إذاعة إرنا الدولية. بمنستر فاينانس برونو لمير زمراح العلواي لوخ منقست فرنسا بسوني إسران كلتن حملة ناب إثيوبيا بتحيو ات منستر أمنا إثيوبيا عودتو أم التحقازن وفرنسا تكورا وعلات كتيمو منقست إثيوبيا أقلقلو تيليكومنيكيشنز ركبو حيالو تسلاتات تهاجر نابناي واتساو فتات كساقاقرو مخانيو زقالت حدا كاب عرموشش كوبانيتا تيليكومنيكيشن عالمنا زخونه ناي فرنسا تكال أورانج نزنا إثيوبيا تكال تيليكوم نمونان دليتات كم زلوون زتفلاليو منشتات بيزنس انفتو أقدمو بريزيدنت فرنسا إيمانويل ماكرون ناب إثيوبيا أورح مقابيت أبزبت حلو أبسفلالي بروجكت تزوعل نا 100 مليون حجزن إثيوبيا 5 مبطعة يذكر بزي كازي فرنسا حيل بحر إثيوبيا نمقام كلتي انهاجرات أبسمع كم زبطعة يفلات أب صومال كتما مقادشو تقاء قراو معرفو نفرتي أب زركب هوتيل بستفتسما ناي بومب متقعتي بوحدو 14 سبات كم زموتن 28 دما 5 قصلون رويترز حبيرو الشباب نتمال سوني 20 كلتن حملة أب ساعتات ناينوكو استفتسما متقعتي حلفنات وسيدلو لا 10 تخلت خابتون قصيلهم أم مدينة زركب هوسبيتال تعقيبهم زلو سبات أم نايموتن هيوتن كونتات كم زلو دايركتر نايت هوسبيتال محمد يوسف نرويترز أب زهابوك قال قاليتو زخبركم سمعتنا زينا أبسفتي ملا راديو إيرنا ناتا دمسي إرتراويان جنا أدام أبراد إيرنا سلست عمتاتي قبر مسحانتي أب هايمانو توهدو بنطف التنطف فلاتيتي أبتي اتملالوسو بيت كريستيان مرحت هايمانوت يخونو أمنتي بزعباتهم نلعلي 10 عمتات أبيت مأسرتي زركبو أبوني انتونيوس زبهال وي بزعبا قدايوم زلوهم رديئت كتعللاني توكي سيا اتزربا بعلال بيلوز سعب نبرئ فلاتيتي نكأنا نايحتوي زحزتو أي مسلنن ويون حق أنيا رديئتا كومو قد نخوينو بغلطفن بعوتات نسوم دا مسمنا فقانو كيم تدناقيتو نزوم كلهم كاب حق بيت كريستيان نايتو واحدو وطاي ابتناي منافقان من قد زخدو زنبرو نتا هايمانوت كتمززو زفتونو كلهم مستأسرو كفتحو زل من دبداب كو امنا بريزيدنت صيفو
بلتني بمجرام ما أنت كنترانا بلا أنت يتبلي كم أوزبلو جوان دقنيان مرحم باريم نيرو سلتهم ولا بدل جيروم يمزبهالو أبت بيت كريستيان سي نسب أو نت أطويلهم بتبعت تطابقوا بويم أنت يدابا مأسارهم استسمع مع كله تمثلي أنا ون قريمني حتى تكوا نتزور دم مقطعتي زمتلن بدلو كويم جيروم كتبل نزقربت اللي مسي نتوم أبون نمرحتي إتبت كريستيانن بخلع عينك تأمتو خساب زقبرني زدن جونت قبل علي مرأي أسنبدا كأننا أمل على سأن أتنا عندما نقلتو تغيره وحديتهم لوميم ولون كم زبهال تخراخي روميم دقنا أنت تفيقو من تقاقيو من بعلنا نقطعهم مقطعي حق لنا بسبيت كريستياني لومي زبهال دقمتني مقرامي ممليسو عمرق أنت يتبل الخي أنتم متصفالو وإذا حبرات سبنا حوي ودي قوالي يا بيالو سلمنتاي تأسيرو عقبنا عمت عقبنا ما أسرت زبلو مرحت بوتات اللو ويمززبي قبر ملسي كابتس بيتاوت أسلز نبري إنا تمات أز دحرك أمشالكي إزي ناي تقاومت برتات قلي عبد بربيزن ترخيبو اتوم أبوخ أي فلتو نيروم يوم جبت لنا قل زبها الزرباتات يزورت بيت كريستيان كوم خابها ليو أما بحق قريبهم قدام زي الرأي نساس ندعي نو اندعي زي كونه قالت زوم عبوز مرحو بيت امنات انتخون كسي نسو مكوا حق يخون مالتي بتزبل كنين انتخوين مزعل الكنس سلتهم ولا ناتي من قدي اي كتولون يوم زلو وزبلوهم سب نحلنا نأمنات نسناي نقرت أو كابلوس كرسنا أخو من دي السبخ نسخاتكم كان أمو إذا ما أبو حق غرق بزيت حتى له وجبت نجركو زفلات يلا إلاتو إلو دحر كابت بيت كريستيان كمسات بوليتيكا زارب سبيلا مش علىكي بوليتيكا زارب زدل سبيلا إذوكو قداي بيت كريستيانن مراحت بوتاتن هيوت زيقاتاتن يو بعبيو قداي سبن سبعو خبرني وي أتنسخة كومين بلا كلنا من موحدتو اللوميو مالسي نبعلو تسبك أتخافافي ليو حجي كنقرك بزعبا ناسي نحنا نزابيتي كريستيان مسفلنا إنا تتنبيرنا حموش عمتات كوينو درو كال حجبتو أنا بزلخت ما حداش بيت كريستيان جميرو مالو إزومناتنا أنا أخي تخودونا يتقاومتي يمزبوا سبت فناجو لي بجاخي أستماسلت توحدو كاثوليك بدل عقب انت زيلو كاثوليك إسلاماوي كقفع انت زي أوي أماني بنتكوستال سلسب أو مسألة وينجلا وحو انت زي ترعي إذا هيمانوت زبهال دا نمنت هاي مسرة صدقن من قد حق انت بهيلو زسبخ دكي حجي نسخسي أنا حفتخن قرابيت كني أنا سلا إمنتي يخون ردئيتي مزعمات أنز السرن زلنا ناي إمنت في اللي قريفكي أي تحت اللين مالجي وي سلاي محتاج حقا يا أمانيت من قد خرجت ساي قبرك كنديو نزبوسي
قدم كل سب زقد عوس أتم ولد بيت كريستيانو مخانم يحزنك بالكوا سمعتي سيرني أنت هيدي مسيلكي أنا بنفسي بوليتيكا يفتوني حجة السبب بوليتيكا أتيو خزارة بايدلوني مبزحتو تحرك أحبريتها يبولون نتا بزحات زدقاقموا بلز أنيا ملسي إرثراويان درقو حتى اللي بوليتيكات العلي الدليني هاي حراي زولك أو مرج أخنديو مخبر كل كنيري انتو خوني نسخن كالوت كلهم كماغي بوليتيكاو محدرا زسعبو أو سنة محبراو شكراتها قاتيمكم نابز زمتأهم بوليتيكاو عقوبة حتيتكم يوم تنبرو بأوروبا نتوريد النات بلو وقف عيمس هادم كملو نتزقفع كتمسكرولو كتحاتولو زي مخالكم سي انتاي زبالة باجايو الناس تماسلكو دما دحر كالآي كوينات عالم نكونة أمرو سبقاوي ودقت التنصوارق قننت كني نقركوا فلما نمحبراويان يمرج يمو أبلع لمحبراويان يمتلع لهم أي تزاربكن محبراو سلزيكونكو تسأنيهم دما نقابلات محبر سرحتنياتات نقدي حجون قليبلكن مخنياتو أنا حدا خباتو ما يكونكن دحر دما ناي هداويان حجو ناي تزاربكن مخنياتو أنا أي هداوي كونكن أمو ودأتاكن نباي مجو شعو حدا كواز ترفيس لزي نبرا دما ززارب اللي أي رخبكن جرمناوي لوتراوي باستر مارتين نيميلريو أبوان كلا إكوينات علم بسرعتنا زي قبل علي نفسه كف كفال حبرة سب تسكحكح بدل الكورد مكالو نتوم كم زي رأيو زمسلو أعنتم زعمتون تمام إذني ذهبون جاجاويان مهورات 7 من جرمناويان انكباجو بغنقو فلما نمحبراويان يمجم أي تزاربكن محبراو سلزيكونكو تسأنيهم دما نقابلات محبر سرحتنياتات نقدي حجون قليبلكن مخنياتو أني حدا خباتو ما يكونكن دحر كأه نأي هداويان حجون أي تزاربكن أني أي هداوي كونكن أمود أتاقن ناباي مجو شعس
حد كواز ترفي سلزي نبري ززارب اللي أيرخكن إرنا هنا إذاعة إرنا الدولية. كبرات خاتلتي مربجنا قدام نايلو متحسو إذا تكتاتلو أنا حكمي نيرو أبزمت أسومن بخال أرسي دقيمنا أخن راخبينا كساب شعو سسناين خلنا تحنك أنيو مساق متصنحكو ويني سليماني راديو إيرنا ناتا دمسي إرتراويان إيرتران كبابيان أما كانت زين عالم سلام زخبركم تخطتلتنا كما يتغنيو أبز أوانزي نفس وكف إيرتراوي أبز هلو يحلو داكيسو تنسيو بزعبا هزبون هاجروني زحسب أب كلو زتراخبلو أقات أميتات أب هزبون هاجرون بعلات أب محبراوي ورايات أب حقوس أب مرعان تمكأتن أب حزنن كبرن ببوليتيكاون محبراون قطباون قدات هاجريو زحسبن زجنقن زلو بفلاي أبز حلف ورحي إيرترانا وزحج النقطة كبارا سرعة قدف كتنوات كان يلا معصاو بكاثوليكاويت بيتكريستيانات زم محاضرة مأكلات عنا موراسن مقباتن نبراتن تحستون تن مأكلات عنا بوغزت سالساي باتريارك أبو أنطونيوسن زسعبة قلولاو أرثوذكساويت بيتكريستيانن مشتاوي قفان هادنن من السياد تمهارو كابستفلالي كتماتات كقاتم كانيلو أب كمزي هواهويو دكتور أبي نيرترا بتحوس مس بريزيدنت إسياس هاب قدناتات أسمران من قدي عرب ربعن كشراشرو بسئلي زرعينا زخبركم تخطتلتنا كنزاربلو زقبانا زعبانا رستن عبن قفحين كوان تخونا نخلو أرستات بعمقوت كنزاربلو سلازي نخقل نمبتح دكتور أبي بزملكت كنزاربينا كتكتاتلونا نعدم راديو إرنا راديو إرنا كاب كتما باريس محلالف بإرتوارن غازيتنياتا زدالو نتا راديو دكتور أبي نبين الجرس بزيك المخونات كتكبر قربنتو بمرأي حوحات حاسيمو لزنحة مؤد سلام بقتلي أو لعس لزرقاقتن أب كلو مدرتاتو سلام من فقرن سلزسبخن نتزبلو زنت أبارق أسرات سلزفتحة أب قدام زنبورو تقاومتي عدأتيوم بسلاماو من قد دخك ألسو سلزفكده كل مدرتاتو فقرن حرقتن سلزنبرة بهزبون هزب إرتران لعل تقبالنتن أدناقوتن رخيبيو عام حملة أبدرار انقدو تاسمرا دحر حجي بدقات نبع ديلان دحر حجي زيغاتاتنا خاب سدت كملو سنبر نسدت أي كم عدوان يميلو سناي تمنيتو سلازقلت أون كم أفكا يقبرلنا توهيلو جنب فلاي أب إيرترانا اتزبست تتقبيو لو تن من محياشن سلازي ترأي إيرتراوي أب سكفتان شغلوتنيو زركب اتعرق السلام تأويجو مرح تخلتي إن هاجرات كاب زبت أتصحن كونت تقينات بوقع خمس ختمة كاب زبسرون عمتيو غيرو زلو مزت أنحا كبير بوليتيكا وطرن نعمتات سريتو زت أنحا تسألن أب قمت بمقتاو حد عمت بقزي نوي حيكونن جنكا بتوموت اتعرق السلام كرئيو هرر زبلو أب سألمات شلاتات زركبو أسرات حلنان بوليتيكان جن حتير يكونن سلازخونا عمت نويحون حتيرون كيبلنا أبتع عمت انتاي سريحكان أفريخانيو اتقوم نقر اتعام سنز جمامرة عرق السلام كوا هزب غلطيو هاقراتن قروابتون بزيت تتقبيو قلت أفن فتنة تخنوينو نعن كليل عسر عمت بمرباسو بزوح تموكيسيو اتز تموكو سجن اتز سلام ترح زيكونا اتز فتنة قلت أفنيو لوتي دكتور أبي أب هاقرون قلت فينيرو أب إرتراغن منمز ترأي لوتي اللون أقد كاب جزينا بجزي كنتات النبأسة سقطن شقونان النمر رخيدو هزب زتك أمولو كلينيكاتن هوسبيتالن زعم السلا أنصار هزب زغن عاج كان سقمتات يوسدالو كم سحبينو من السي كاب قد معرق السلام واجون العلي نسدت بجاملان قفلاين يوحزالو بحد سيرو هاجر قلعن شماقلتاتن تراح ملي أما نمت أي انتاينا هنكون كساب زبل كبيت شاقلوت فتيرلو حد نقعزو مسرح سلام بجزي زلكعو صبات عمت معاس نويح كوينو أبز حلفة وطرع إسرع عمتات سريتو زنحات أقمات معاس وحد كوينو كلو نقر كاسيل كايوز قبر عقل نقبر يبليوم
ብኣወንታ እንተተራእዩ እቲ ምጉድ ቅቡል ክመስል ይኽእል እዩ ይኹን እምበር እቶም ዝኾነ ይኹን ምልክትን ተስፋን ዘይረኣዩ ኸኣ ኣብ ዓመት ዝተወልዶ ቆልዓውን እኳ እግሪ ተኺሉ ስጉምቱ ይጅምር እዩ እቲ መለክዒ ኣብቲ ውሁብ ግዜ እንታይ ፈርዩን እንታይ ተገይሩን እዩ ክኸውን ዝግባእ ብምባል ይምግቱ ኣብ ኤርትራና ኸኣ ክሳብ ሕጂ ካብቲ ህዝቢ ድሕሪ ዕርቀ ሰላም ዝተጸበዮ ዝጥቀስ ለውጢ የሎን ዝተፈትሐ እሱር የለን ምልክት ሕድገት የለ ናጽነት ምንቅስቓስን ሓሳብካ ምግላጽን የለ ኩሉ ዓይነት መባእታዊ ሰብኣዊ መሰላት የለን እቲ ዕርቀ ሰላም ምስ ተኣወጀ ብዙሓት ቅዱሳት ሃገራውያን ናብ ዶክተር ኣብይ ብጽሑፍን ብኣካልን ተረኺቦም ኤርትራ ዝኾነ ይኹን ሕጋዊ ፖለቲካዊ ትካላት ስለ ዘይብላ እቲ ዝግበር ስምምዕ ምስ ሓደ ሰብ ምስ ኢሳያስ ጥራሕ ኮይኑ ከይተርፍ እሞ ጽባሕ ንኮ ንኽልቲኦም ህዝብታት ናብ ዘይተደለየ ጸገም ከእትዎም ጥንቃቕ ክግበር ከም ዘድሊ ብተደጋጋሚ ሓቢሮም እዮም ዶክተር ኣብይ ንኢሳያስን ዝረኸቦም ሰበስልጣን ኤርትራን ሕሹኽ ዝብሎም እንተኾይኑ ዝገይርዋንኡ ግን ክሳብ ሕጂ ብተግባር ይኹን ብቓል ዝተዋህበ ዘዕግብ ምላሽ የሎን ህዝቢ ኤርትራ ብሰንኪቲ ረብሓታት ኢትዮጵያ ጥራሕ ዝቐድም ንስክፍታን ሻቕሎትን ኤርትራውያን ኣብ ግምት ዘየእቱ ዶክተር ኣብይ ይኹን ሰበስልጣናት ኢትዮጵያ ኣብ ዝተፈላለየ ኣጋጣሚታት ዝህብዎ ንሉዓላውነት ኤርትራ ዝጽንብር መግለጺታት ኣብ ከቢድ ሻቕሎት ከም ዝርከብ እናተፈልጠ ካብ መንግስቲ ኣብይን ንሱ ባዕሉን ምንም ዓይነት ነጸብራቕ ውሕስነት ኣይተረኣየን ኣብ ከምዚ ኩነታት እምበኣር ዶክተር ኣብይ ምስ ጉጅልኡ ቀዳማይ ዓመት ዕርቀ ሰላም ክጽምብል ኣስመራ ዝቐነየ እቲ ዝገርም ግን ዋላ እኳ እቶም መራሕቲ ዝዛረቡሉን ንህዝቢ ዝነግርዎን በበይኑ እንተኾነ ዶክተር ኣብይ ምስ ኢሳያስ ኣብ ጎደናታት ኣስመራ ብእግሩ ክዘዋወር መኪና እናዘወረ ምስ ኢሳያስ ክሸራሸር ዘርኢ ስእልን ምስልን ምዝርጋሕ ምስ ምንታይ ከም ዝቝጸር ንብዙሓት ጋን ኮይኖም ኣሎ ዶክተር ኣብይ ኾነ ፕሬዚደንት ኢሳያስ እንታይ ክነግሩ ስለ ዝደለዮም ኣብ ጎደናታት ኣስመራ ብእግሮም ዛዊኖም ብመኪና ንዓርበ ረቡዕ ተዛዊሮም በለስ በሊዖም ቡን ሰትዮም ዝብል ብስእሊ ዝተሰነየ ወረ ከመሓላልፉ ደልዮም እዚ ኩሉ ረኣዩና እንታይ ኣምጽኦ ቅድሚ ሕጂ እውን እኮ ፕሬዚደንት ኢሳያስን ነብሴር ቀዳማይ ሚኒስተርን ካብዚ ናይ ኣብን ኢሳያስን ሕልፍ ዝበለ ፍቕርን ዕርክነትን ነይርዎም እዩ ክልቲኦም እውን እኮ መንገዲ ኣዲስ ኣበባን ኣስመራን መንገዲ ማይ ገይሮሞ ናይ ቃልስን ዓወትን ሕውነታዊ ሕጽኖት ኣሕሊፎም እዮም እንተኾነ ኩሉ እቲ ዝግበር ዝነበረ ስምማዓትን ዝርርብን ኣብ ሕውነታዊ ውልቃዊ ምትእምማን ዝተመርኮሰ እምበር ብትካልን ትካላዊ ቅጥዕን ስለ ዘይገበርዎ ንሓድሕዶም ተጠላሊሞም ብዶባት ኣሳቢቦም ኩናት ኣውጊዶም ህዝቢ ዘጥፍኡ ነፍሲ ወከፎም ብመጠንቲ ንኩናት ዝኸዶ ተግባር ዝምዘን እኳ እንተኾነ ሽምግልናን ዕርቅን ኣዕሩኽን ሃገራትን ፈተውቲ ውድባትን ተሓሲሞም ንመንእስያቶም ብኣሊፍ ኣጥፊኦምዎም ሕጂ ድሕሪ ዝኹሉ ናይ ሰብን ግዜን ዕድላትን ክሳራ ዘጋጠመ ዕርቀ ሰላም እምበኣር ካብ ዝሓለፈ ጌጋታት ብዝተረኽበ ተመክሮ ልቢ ሰብ ብዘዓግብን ብዘረስርስን ኣገባብ ኣብ ክንዲ ዝካየድ ሃነይኔታ ብዛዓብለሎ ሓድሽ ፍቕሪ መሰል ምርኢት ረኣዩና ምባል ትርጉም የብሉን ይብሉ ተንተንቲ ፖለቲካ እዚ ኸባቢ ጋዜጣ ሓዳስ ኤርትራ ንሰበስልጣን መንግስታት ኢትዮጵያን ኤርትራን ጠቂሳ ኣብ ጸብጸበቶ ሪፖርታጅ ሰበስልጣን ክልቴን ሃገራት ኣብ ምምዕባል ክልተኣዊ ዝምድናን ምትሕግጋዝን ከምኡውን ሓባራዊ ኣገዳስነት ኣብ ዘለዎ ዞባዊ ምዕባለታትን ካልእ ጉዳያትን ዘትዮም ብዝብል ሙሉእ ሓሳባት ገሊጻቶላ ቅድሚ ሕጂ እውን ከም ዝተለምደ መራሕቲ ሃገራት ኣብ ዝተፈላለየ ንህዝቢ ክነግሩሉ ዘይደልዩ ዛዕባ ተዘራሪቦም ከብቅዑ ኣብ ክልተኣዊ ጉዳያት ዘትዮም ጥራሕ ብምባልዮም ዝሃድሙ ህዝቢ ሓሳቡ ክገልጽን ክዛረብን ክጽሕፍን ስለ ዘይክእል ከዓ ኣብ ቤቱን ጎረቤቱን መምስ ዝቐርቦን ዝኣምኖን ነቲ ኣብ ባይታ ዘሎ ዘይክወል ኩነታት ብምንባብ ግምታቱ ይህባሎ እዚ ሕጂ ብመሳርሒ ፕሮፓጋንዳ ስርዓት ኢሳያስ ተነግረና ዜናን ሪፖርታጅን ከዓ ነቲ ክዝረበሉ እንጽበዮ ንህይወትን ሃለዋትን ህዝብን ሃገርን ኤርትራ ዘገድስ ነገር ዘንጸባርቕ ዝርዝር የብሉን ካብቲ ህዝቢ ዝጽበዮ ፍረዘተን ላዕሊ ኢሳያስን ኣብን ዝተዛወርሉ ጎደና ዝበጽሕዎ ከባቢ ዝበልዕዎ በለስን ዝሰተይዎ ቡንን እዩ ጸብጺቡ ኣብ ምልካውያን ስርዓታት ከምዚ ዓይነት ፕሮፓጋንዳዊ ኣግባብ ሓበሬታ ንቡር ስለ ዝኾነ ናጻ ፕረስ ኣብ ዘይፍቀዶ ስርዓት ካልእ ድምፂ ኣብ ዘይተተኣናግድ ሃገር
እትስልጣን ዝሓዘ ወገን ጥራሕ እትኽብሎ ዝደለየ ስለ ዝብል ሕጂ ህዝቢ ካብ ስርዓት ኢሳያስ ዝጽበዮ ብዙሕ ነገር የሎን ግን ከዓ ሰብ ኮይኑ ቀቢጹ ስለ ዘይቀብጽ ብፍላይ ከዓ ህዝቢ ኤርትራ ነዛ ሃገር ከቢድ ዋጋ ከፊሉ ድሕሪ ናይ 30 ዓመታት መሪር ብረታዊ ተጋድሎ ስለ ዘረጋገጻ ሎምስ ገለ ደኾን ናብ ልቡ ኣይምለስን ክብል ኣብ ነፍሲ ወከፍ ዓመትን ጽምብልን ሓድሽ ብስራት ሃንቀው ምባል ኣየቋረጸን እቲ ሃንቀውታ ግን ከም ሓደስቲ ፍቑራት ብመኪና ምሽርሻርን ኣብ ጎደናታት ኣስመራ ምዝዋርን ጥራሕ ኮይኑሎ ኣብዚ እዋንዚ ህዝቢ ስለምንታይ 4 ኡዶባት ኢትዮ ኤርትራ ተኸፊቱን ተዓጽዩን ግቡእ ምላሽን መምርህን ክወሃቦ ነፍሲ ወከፍ መስመር መዓስ ከም ዝኽፈትን ስርሑ ከም ዝጅምርን ክንገሮ እቲ ምኽንያት ኩናትን ወጥሪ 20 ዓመትን እዩ ዝተባህለ ኣህጉራዊ ኮሚሽን ዶባት ዝበየኖ ይግባይ ዘይፍቅድ ብይንዶባት መዓስ ከም ዝትግበርን ነባረ ፍታሕ ከም ዝተረጋገጸን ትግባረ ሰሌዳ ግዜ ክሕበሮን እዩ ዝደሊ ኣብዚ እዋንዚ ህዝቢ ኤርትራ መንእስያቱ ተስፋ ሰኒቖም ኣብ ቤቶም ክረጋግኡን ናብ ስደት ምምዕዳው ክገድፉ ምእንቲ ክሕብሓቡ እዩ ዝደሊ ኣብዚ እዋንዚ ወሃብቲ ትካላት ኣገልግሎት ጥዕናን ኣብያተ ትምህርትን ክሰፍሕን ክዝርጋሕን እምበር ካብ ትካላት ጥዕና መንግስቲ ብዝለዓለ ብቕዓትን መሳርሕን መድሃኒትን ጥዕና ህዝቢ ዝሕልዋን ዝነበራ ትካላት ጥዕና ምሕደራን ኣልያን ንኸመሓየሻ ምስ ዝሓተቱ ካህናት ተሃላሊኽካ ክዕፀዋ ትፅቢት ኣይነበሮን ዕርቀ ሰላም ካብ ተረኽበ ህዝቢ ኣብተናትና ዝብላን ብደቁም ባዕሉን ረዚን ዋጋ ዝኸፈለላን ሃገር ቀሲኑ ክነብር እምበር ህዝቢ ብዝኾነን ዘይኮነን እናተሃደደ ክነብር ኣይግባእን እዩ እቲ ክኸውን ዘለዎ ከምኡ እዩ ኣብዚ ዝሓለፈ ሳምንት እኳ ኣብ ዝተፈላለየ ከባቢታት ኣስመራ ጽዑቕ ሃድንን ግፋን ሰብን ጥሪትን ምቕናዩ ኣብ ሰዓቱ ኣቃሊሕናዮ ነርና ብግብሪ ይርአ ከም ዘሎ ኣብይ ንረብሓ ሃገሩን ፖለቲክኡን ኢሳያስ ግን ንረብሕኡ ንረብሓ ስልጣኑ ዝሰርሕ ዘሎ እቲ ፍልልይ እቲ ሓደ ደላይ ለውጢ እቲ ካልኣይ መሻርክቲ ግን ኣንጻር ለውጢ እዮም ስለ ዝኾነ እዚ ዕርቀ ሰላም ህዝቢ ኤርትራ ብትካላቱ እንተዘይውሒስዎ እቲ ዕርቂ ምስ ህዝቢ ኤርትራ ዘይኮነ ምስቲ በትረ ስልጣን ሒዙ ዘሎ ኢሳያስ ጥራሕ እዩ ክኸውን ዶክተር ኣብይ ኣብ ኩሉቲ ኣብ ጎደናታት ኣስመራ እናተዘዋወረን መኪና እናሽከርከረን ዘርኢ ኣብ ማሕበራዊ ሚድያ ዝተለጠፈ ስእልታቱ ዝወሃቦ ዘሎ ርእቶታት ርእዩን ኣንቢቡን ስምዒት ህዝቢ መታን ክግምግም ጥዑይ ኣመኻሪ የድልየሎ ህዝቢ ማዕረቶም ዝመርሕዎ ዘለው ኣረ ልዕሊኦም እውን እንተኾነ ኩነታት ከንብብን ክግምግምን ብቕዓትን ዓቕምን ኣለዎ ኣብዚ ዝሓለፈ ዓመት መን እንታይ ይገብራሎ መን እንታይ ኢሉን ገይሩን መን ምስ መን ሰሪሑ መን ኣንጻር መዓስ ኣበይ እንታይ ገይሩ ንባብ ፖለቲካ ቀርኒ ኣፍሪቃ ክሳብ ክንድቲ ሕቡ ኣይኮነን ኣብይን ኢሳያስን ወይ ስርዓት ኣስመራን ኣዲስ ኣበባን ምስ ነፍሲ ወከፍ ጎራብቲ ሃገራት ዘለዎም ዝምድናን ጥሙሕን ንማንም ሰብ ግልጽ እዩ ምስ ኣብ ሓቢሮም ዝተጓዕዙ ሰበስልጣን ኢትዮጵያ ብዛዕባ እንታይ ክዛረቡ ከም ዝኽእሉ ንምግማቱ ዘጸግም ኣይኮነን እቲ ጸገም ብመዝሙር ፍቕሪ ጥራሕ ዝተሓላለኸ ጸገማት ሃገራት ቀርኒ ኣፍሪቃ ኣይፍታሕን እዩ ጠለባት ህዝቢ ብዘረጋግጽ ግብራዊ ስራሕ እምበር ብሰናይ ድሌት ብዕበጦ ዕበጦ ሕብኣዮ ከም ዘይፍታሕ ዓብይ ተመክሮ ኣሎሞ ነፍሲ ወከፍ ካብ ጉዕዞ ክመሃር ካብ ሕልፉ ክምኮር ሰዓቱ ሕጂ እዩ ፕሬዚደንት ኢሳያስ ዋላ እኳ ንዶክተር ኣብይ ንስኻ ኢኻ ትመርሓና ሙሉእ ውክልና ስልጣን ሂበካ ኣለኹ እንተበሎ ኣብ ዝኾነ እዋን ኣብ ኣህጉራዊ መጋባእያ ንዑስማን ሳልሕ ወኪለ ክዛረብ እንተሰሚዕኩምኒ ምድንጋር ከይፈጥረልኩም ፕሬዚደንት ኢሳያስ ሙሉእ ውክልና ከም ዝሃበኒ የረጋግጸልኩም ኢሉ ነይሩ እዩ ወዮ ደኣ ህዝቢ ኤርትራ ባዕሉ ዘየስልጦ ጉዳይ ካብ ዶክተር ኣብይ ክጽበ ኣየምሕረሉን እምበር ኣብይ ናይ ብሓቂ ክሕግዝ እንተኾይኑ ከምቲ ድሕሪ ሕጂ እትነብዕ ዓደ ኾነት ዝስደድ መንእሰይ ኣይክህሉን እዩ ዝበሎ ከምኡን ክኸውን ዓገብ ክብል ምተገብአ ኣብ ክንዲ ሕጽኖት ምሽርሻር ዘርእየና እዩ ዝብል ዘሎ ህዝቢ ሚኒስተር ፋይናንስ ሸደውን እቲ ዕርቀ ሰላም ብጎረባብትን ዓለምን ዝተወደሰ ምዃኑን ዛጊት ኣብ ዲፕሎማስያዊ ርክባት ኣብ ናይ መጓዓዝያ ርክባት ህዝቢ ምስ ህዝቢ ዘቀራርቡ ዝተፈላለዩ ስራሓት ከም ዝተሰርሑ ብምጥቃስ ልዑል ጻዕሪ ይካየድ ከም ዘሎን ክቕጽል ምዃኑን ሓቢሩ ኤርትራውያን ግን ብወገን መንግስቶም ዝሰምዕዎ ዝኾነ ይኹን ሓበሬታ ክሳብ ዘየሎ ንዝኣምንዎ ጠፊእዎም ከም ዘሎ በዚ ኣጋጣሚ ክሕበር ይግብኦ ኣብ መወዳእታ ሕጂ እውን
ነባር ሰላምን ዕርቅን ክረጋገጽ እንተኾይኑ ምስ ህዝቢ ኤርትራ እምበር ብምልኪ ህዝቢ ምስ ዝረግጽን ሃገር ምስ ዝርምስን ስርዓት ክኸውን የብሉን። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ዝኸበርኩም ተኸታተልትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መድባትና ንምዝዛም ዳግማይ ዜና እንሆ። ብስም ሲኖዶስ ዝተዘርግሐ ዘይመንፈሳዊ መግለጺ ኣብ ውሽጢ ሃገርን ወፃእን ዝነብሩ ኦርቶዶክሳውያን ኣመንቲ ዘሕዘነ ጉዳይ ምዃኑ መንበረ ጵጵስና ኣህጉረ ስብከታት ሰሜን ኣሜሪካ ኤውሮጳን ማእከላይ ምብራቕን ገሊጹ። መንበረ ጵጵስና ኣህጉረ ስብከታት ብዛዕባ ጸረ ቤተ ክርስቲያን ጉዕዞ ሲኖዶስ ብዝብል ኣርእስቲ ብ19 ሓምለ ኣብ ዘርግሖ መግለጺ ሕጋዊ ሳልሳይ ፓትርያርክ ቅዱስ ኣቡነ አንጦንዮስ ሎምዶ ጽባሕ ናብ ሃዋርያዊ መንበሮም ይምለሱ እናበለ ህዝቢ ኤርትራ ባህርርታን ጸሎትን እናተጸበየ እንከሎ እቲ ፖለቲከኛታት ተጎቲቱ ዝኸይድ ጉባኤ ጳጳሳት ዘስደምም ዘይሓላፍነታዊ መግለጺ ምውፅኡ መምዘኒ ሕጊ ኣልቦ ጉዕዞ ዘነጽርን ዳግማይ ነቲ ጸሊም ታሪኹ ዝድርዐን ገበን ኢሉ ቀኖናዊ መንበረ ጵጵስና ኣህጉረ ስብከታት ኣብ መግለጺኡ ሕጊ ዝተሰርዐ ንመፍረስቲ ሕጊ ዝብል ሃዋርያዊ ዕላማ ብምሓዝ ነዚ ፖለቲከኛታት ተሃንዲሱ ብስም ሲኖዶስ ዝወፅእ ዓቃቤ መንበር መሪፅና ኣሎና ሓሙሻይ ፓትርያርክ እውን ክንሸይሚና ዝበሃል ዘሎ መንፈሳዊ ስምረት ይኹን ሕጋዊ መሰረት ዘይብሉ ናይ ዕንወት ውሳኔ ከም ቀደሙ ኣትሪሩ ከም ዝቃወም ኣፍሊጡ። ኣብ 2007 ዓመተ ምህረት ፈረንጂ ፖለቲከኛታትን ልብሲ ክህነት ዝለበሱ ተሓባበርቱን ንመንፈሳዊ ሕጊ ተዋህዶ ቤተ ክርስቲያን ረጊጾም ንልብሲ ቅዱስ ኣቡነ አንጦንዮስ ቀንጢጦም ንኣቡን ዲዮስቆሮስ ራብዓይ ፓትርያርክ ክትኮኑ መሪፅናኩም ኢሎም ናይ ዓመፅ ሽመት ከም ዝሃብዎም ዝተሓሳሰበ እቲ ኣህጉረ ስብከታት ኣምላኽ ተግባርቶም ሃንደስቲ ስለ ዝፈልጥ እቶም ብዘይ ሕጊ ራብዓይ ፓትርያርክ ተባሂሎም ዝተሸሙ ኣቡነ ዲዮስቆሮስ ቁም ነገር ከይገበሩ ብዘገርም መንገዲ ኣካላውን ኣእምራውን ስንክልና ኣጋጢሞም ቅድሚ 4 ዓመት ካብዚ ዓለም ብሞት ምሕላፎም ኣዘኻኺሩ። ብሰንክቲ ዘይሕጋዊ ሽመት ኣቡነ ዲዮስቆሮስ ድማ ኦርቶዶክስ ተዋህዶ ቤተ ክርስቲያን ኤርትራ ካብ መንበረ ማሪቆስ እስክንድርያ ካብ ሕብረት ኦሪየንታልን ማሕበር ኣብያተ ክርስቲያን ዓለምን ተፈልያ ኣብ ተነጽሎት ነብር ከም ዘላ ኣገንዚቡ። ሕጂ እውን ኣብ ክንዲ ብፍቕርን ምኽርን ናብ ዕርቂ ምእታው ብህልኽን ዓመፅን ሓሙሻይ ፓትርያርክን ሸይሚና ኢልካ ሙግያይ ልቦናን ምስትውዓልን ዝጎደሎ ዘይመንፈሳዊ ውሳኔ ምዃኑ ኩሉ ክርድኦ ተላብዮም። እቲ ኣዝዩ ዘሕዝን ድማ ነዚ ናይ ዕንወት ጉዕዞ ዓገብ ንዝበሉ ምእመናን ይኹኑ ዲያቆናት ካህናት ይኹኑ ገዳማውያን መነኮሳት ማእሰርቲ ዘለፋን ውግዘትን ይበጽሖም ምህላው ብምጥቃስ ኣብ ዝቐረባ እዋን እኳ 5 ቦታት መነኮሳት ደብረ ቢዘን ነቲ ዝግበር ዘሎ ጌጋሪኦም ዓገብ ስለ ዝበሉ ከም ቅዱስ ኣቡነ አንጦንዮስ ኣማሒር ተኣሲሮም ኣሎ። መንበረ ጵጵስና ኣህጉረ ስብከታት ሰሜን ኣሜሪካ ኤውሮጳን ማእከላይ ምብራቕና መወዳእታ ኦርቶዶክሳውያን ውሉደ ክህነትን ምእመናን ህዝቢ ኤርትራን ብሓፈሻ ነዚ ፖለቲከኛታት ተሃንዲሱ ዝመፀና ዘሎ ናይ ዕንወትን ናይ ቀበፀ ተስፋን ገበን ካብ ንሰብሲ ንኣምላኽ ምእዛዝዩ ዝግባእ ዝብል ሕድሪ ሃዋርያት ተኸቲልና ፍርሕን ምፍላይን ኣወጊድና ኣሰር ክርስቶስን ቡራኬ ቅዱስ ኣቡነ አንጦንዮስን ክንስዕብ መንፈሳዊ መልእኽትና ናብ ኩሉ ኣማነ ተዋህዶ ነመሓላልፍ ኢሉ ብፁዕ ቅዱስ ፓትርያርክ ኣቡነ አንጦንዮስ ብዛዕባ እዚ ብስም ሲኖዶስ ብ17 ሓምለ ዝተመሓላለፈ መግለፂ ኣመልኪቶም ብድምፂ ዘመሓላለፎ መልእኽቲ ኣብ መረብ ሓበሬታ ተዋህዶ.ኦርግ ተዘርጊሕሎ። ብሚኒስተር ፋይናንስ ብሩኖ ለሜየር ዝምራሕ ላዕለዋይ ልኡኽ መንግስቲ ፈረንሳ ብሶኒ 22 ሓምለ ናብ ኢትዮጵያ በፂሑ። እቲ ሚኒስተር ኣብ ናይ ኢትዮጵያ ዑደቱ ኣብ ምትሕጋዝን ወፍርን ዘተኮረ ውዕላት ከቲሙ። መንግስቲ ኢትዮጵያ ኣገልግሎት ቴሌኮሙኒኬሽን ዝርከቦ ሓያሎ ጽላታት ሃገር ናብ ናይ ወፃኢ ወፍታት ከሰጋግሮ ምዃኑ ዝገልጽ ሓደ ካብ ዓርሞሽሽ ኩባንያታት ቴሌኮሙኒኬሽን ዓለምና ዝኾነ ናይ ፈረንሳ ትካል ኦራንጅ ነዚ ናይ ኢትዮጵያ ትካል ቴሌኮም ንምውናን ድሌታት ከም ዘለዎውን ዝተፈላለዩ ምንጭታት ቢዝነስ ይንፍቱ። ኣቐዲሙ ፕሬዚደንት ፈረንሳ ኢማኑኤል ማክሮን ናብ ኢትዮጵያ ኣብ ወርሒ መጋቢት ኣብ ዝበፅሓሉ ኣብ ዝተፈላለዩ ፕሮጀክትታት ዝውዕል ናይ 100 ሚልዮን ሓገዝ ንኢትዮጵያ ከም ዝተመባፅዐ ይዝከር። ብዘይካዚ ፈረንሳ ሓይሊ ባሕሪ ኢትዮጵያ ንምቋም ክልቲአን ሃገራት ኣብ ስምምዕ ከም ዝበፅሓ ይፍለጥ። ኣብ ሶማል ከተማ ሞቃዲሾ ጥቓ ኣህጉራዊ ማዕርፎ ነፈርቲ ኣብ ዝርከብ ሆቴል ብዝተፈጸመ ናይ ቦምብ መጥቃዕቲ ብውሕዱ 14 ሰባት ከም ዝሞተን 28 ድማ ከም ዝቆሰሉን ሮይተርስ ሓቢሩ። አልሸባብ ነቲ ትማሊ ሶኒ 22 ሓምለ ኣብ ሰዓታት ናይ ንኮስ ዝተፈጸመ መጥቃዕቲ ሓላፍነት ወሲዱሉ ኣሎ። 12 ካብቶም ቆሲሎም ኣብ ማዲና ዝርከብ ሆስፒታል ተዓቂቦም ዘለዉ ሰባት ኣብ ናይ ሞትን ህይወትን ኩነታት ከም ዘለዉ ዳይሬክተር ናይቲ ሆስፒታል መሐመድ ዮሱፍ ንሮይተርስ ኣብ ዝሃቦ ቃል ገሊጹ። ዝኸበርኩም ሰማዕትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብ ፈፂምና ኣለና።
ሬድዮ ኤረና